ነጋሽ ዶ ኣይኮነን ካብ ሰማይ ሰማያ ዘውረደካ? ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ኦኬ፣ ናይ ሎሚ መጽናዕትና ካብ ሉቃስ 11 ካብ 14 ክሳዕ 28 ዘሎ እዩ። ኢየሱስ ክርስቶስ ጎይታ እዩ። እዚ ክፍሊ እዚ ብዙሕ ሓሳብ ዝሓዘ እዩ። ብዝተኻእለና መጠን ድማ ንኹሉ ክንትንክፎ ክንድሕስሶ ክንፍትን። ኣሜን። ጎይታ ይባረክ። ፒሮ ክትሕዙ ትደልዩ ፒሮ ሓዙ፣ ክትጽሕፉ ትደልዩ ጸሓፉ። ኢየሱስ ጎይታ እዩ። ብምጽሓፍ ብዙሕ በረኸት ኣሎ። ጎይታ ይባረክ። ተመሊስካ ከተንብቦ ትኽእል፣ ተመሊስካ ክትውከሶ ትኽእል ማለት እዩ። ቲሞ ሓወይ ጎይታ ኢየሱስ ይባርካ። ከምዚ ይብል ሉቃስ 11 ቁጽሪ 14፣ ንሱ ዓባስ ጋኔን የውጽእ ነበረ። ኮነ ድማ እቲ ጋኔን ምስ ወጸ እቲ ዓባስ ተዛረበ። እቶም ህዝቢ ኸኣ ተገረሙ። ገሊኦም ግና ንጋንንቲ ብብኤልዘቡል በቲ ሓለቃ ኣጋንንቲ እዩ ዘውጽኦም ዘሎ በሉ ይብል። ሓደገኛ ኣዘራርባ እዩ እዚ፣ ሓደገኛ። የሱስ ነቲ ዘይዛረብ ዓባስ ጋኔን ዝሓዞ ሰብ ነጻ ምስ ኣውጽኦ፣ እቲ ብሰንኪ እቲ ኣብኡ ሓዲሩ ዝነበረ ዓባስ ጋኔን ዘይዛረብ ዝነበረ ሰብ ንመጀመርታ ግዜ ክዛረብ ጀሚሩ። እቶም ነዚ ዘይዛረብ ዓባስ ጋኔን ሒዝዎ ዝነበረ ሰብ ኣብ ቅድሚ ዓይኖም ከም ዝዛረብ ምስ ገበሮ፣ ነዚ ዝረኣዩ ኩላቶም እንታይ ገይሮም ይብለና? ተገሪሞም፣ ክግረሙ ከለዉ ኢና ንርኢ። ርግጸኛ እየ ካብቶም እኩባት ሰባት ነዚ የሱስ ነጻ ዘውጽኦ ሰብ ዝፈልጥዎ ሰባት ኣለዉ፣ ኣይኮነን ድዩ? ምናልባት እዞም ሰባት ናይዚ ሰብ ዘይምዝራቡ ምኽንያት ካብ ተፈጥሩ ኢሎም ንዘመናት ከምኡ ተቐቢሎሞ ነይሮም ክኸውን ይኽእል እዩ። ጎይታ ግን ናይዚ ሰብ እዚ ናይ ዘይምዝራቡ ምኽንያት እንታይ ምዃኑ ስለ ዝፈለጠ፣ ነቲ ከይዛረብ ገይርዎ ዝጸንሐ ዓባስ ጋኔን ገኒሑ ካብዚ ሰብ ኣባሪሩ፣ ነዚ ብሰንኪ እዚ ዓባስ ጋኔን ናይ ምዝራብ መሰሉ ተኸሊኡ ዝጸንሐ ሰብ ከም ዝዛረብ ገይርዎ። ክብሪ ንጎይታ ይኹን። ኣሜን ኣሜን። እቲ ሰብ፣ ስምዑ ቅዱሳነይ፣ እቲ ሰብ ዘይኮነስ ዓባስ ነይሩ፣ እቲ ሓዲርዎ ዝነበረ ጋኔን እዩ ዓባስ ነይሩ። ኣሜን ኣሜን። ሰሚዕኹም ኣለኹም? እቲ ሰብ ዘይኮነ ዓባስ ነይሩ፣ እቲ ሓዲርዎ ዝነበረ ጋኔን እዩ ዓባስ ነይሩ። ብሰንኪ እቲ ዓባስ ጋኔን ከኣ እዚ ሰብ እዚ ተዓቢሱ ነይሩ። ጎይታ ከኣ እቲ ዓባስ ዝኾነሉ ምኽንያት እንታይ ምዃኑ ስለ ዝፈለጠ፣ ብቐጥታ ነቲ ዓባስ ጋኔን ከባርሮ ከሎ ኢና ኣብዚ ንርኢ ዘለና። ክብሪ ንጎይታ ይኹን። እዚ ድማ ነዚ የሱስ ኣብ ቅድሚ ዓይኖም ዝገበሮ ተኣምራት ዝረኣዩ ሰባት ከም ዝግረሙ ገይርዎም። ሰብ ዝግረም መዓስ እዩ እንድሕር ኢልና፣ ካብ ኣእምርኡ ንላዕሊ ዝኾነ ነገር ክርኢ ከሎ እዩ። ነቶም ህዝቢ ክግረሙ ዝገበሮም እንታይ እዩ እንድሕር ኢልና፣ እቲ ዓባስ ጋኔን ሓዲርዎ ዝነበረ ሰብ፣ እቲ ዓባስ ጋኔን ምስ ወጽኣሉ ምዝራቡ እዩ ኣገሪምዎ። እቲ እኩብ ህዝቢ ክግረሙ ዝገበሮም እቲ ዓባስ ምዝራቡ ዘይኮነስ፣ ቅዱሳነይ፣ እቲ ዓባስ ጋኔን ምስ ወጸ ምዝራቡ እዩ። እቲ ዓባስ ምዝራቡ ኣይኮነን ኣገሪምዎም። እቲ ጋኔን ምስ ተባረረ፣ እዚ ሰብ ምዝራቡ ኣገሪምዎም። ክብሪ ንጎይታ ይኹን። ኣሜን። ዘገርም እዩ። የሱስ ነዚ ሰብ እዚ ተፈታሕ፣ ተዛረብ ኢልዎ ኣይኮነን፣ እዚ ሰብ እዚ ተዛሪቡ። እዚ ሰብ እዚ ምዝራብ ዝጀመረ መዓስ እዩ? እቲ ዓባስ ጋኔን ካብኡ ምስ ወጸ እዩ። እቲ ከይዛረብ ዓቢስዎ ዝነበረ ዓባስ ጋኔን ምስ ወጸ እዩ ክዛረብ ጀሚሩ። ክብሪ ንጎይታ ይኹን። እዚ ኸኣ ነቲ ተኣኪቡ ነዚ ነገር እዚ ዝርኢ ዝነበረ ህዝቢ ብጣዕሚ ከም ዝግረሙ ገይርዎም። ብዙሓት በቲ ዝተገብረ ተኣምራት ክግረሙ ከሎ፣ ገሊኣቶም ግና ኮነ ኢሎም ነቲ ኣብ ቅድሚ የዒንቶም ብየሱስ ዝተገብረ ስራሕ ኣምላኽ ንምፍራስ፣ የሱስ ኣብቶም ህዝቢ ተቀባልነቱ ከይዓዝዝ፣ ኣብቶም ህዝቢ ሕማቕ ዘርኢ ክዘርኡ ከለዉ ኢና ንርኢ። ከምዚ ነቲ ቃል ነንብቦ ዘለና፣ ዝበዝሑ በቲ ኣብ ቅድሚ ኣዒንቶም ዝተፈጸመ ነገር ክግረሙ ከለዉ፣ ገሊኣቶም ግና ከምቲ ክብሎ ዝጸናሕኩ ኣብቶም ህዝቢ ምጥርጣር ንምእታው፣ ነቲ ብሓይሊ ኣምላኽ ዝተገብረ ስራሕ ኣምላኽ ብብኤል ዘቡል በቲ ሓለቓ ኣጋንንቲ እዩ ዘውጽኦም ዘሎ ኢሎም ኣብቲ ዝተኣከበ ህዝቢ ሕማቕ ዘርኢ ክዘርኡ ከሎ ኢና ንርኢ። እዞም ብብኤል ዘቡል በቲ ሓለቓ ኣጋንንቲ ዘውጽኦም ዝበሉ ሰባት ሓደ ዝተኣመኑሉ ነገር ኣሎ። ኣሜን፣ ኣሜን። ዋላ እኳ እዞም ሰባት ንየሱስ ክርስቶስ ነዞም ኣጋንንትሲ ብሓለቃ ኣጋንንቲ ገይሩ እዩ ዘውጽኦም እንተበሉ፣ ሓደ ዝተኣመኑሉ ነገር ግን ኣሎ። ንሱ ኸኣ እንታይ እዩ? እቲ ኣባስ ጋኔን ምውጽኡ ኣይከሓዱን። ክብሪ ንጎይታ ይኹን። ኣሜን። እዞም ሰባት ዝኸሓድዎ ነየናይ እንድሕር ኢልኩም፣ ነቲ ሓይሊ ኣምላኽ እዮም ክሒዶሞ። እዞም ሰባት ልክዕ ከምቲ ሓዋርያ ጳውሎስ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 3 ካብ 1 ክሳብ 5 ዝገለጾም ሰባት ዓይነት እዮም። እዚኦም ሰባት ንጢሞቴዎስ እንታይ ኢልዎ ሓዋርያ ጳውሎስ? ኣብተን ዳሕሮት መዓልትታት ግና ክፉእ ዘመን ከም ዝመጽእ ዝፍለጥ፣ ሽዑ ሰባት ፈተውቲ ርእሶም ክኾኑ እዮም፣ ፈተውቲ ገንዘብ፣ ተጃሓርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናት ዘይፈትዉ፣ ኣሕሊፎም ዝህቡ፣ ሕዉኻት፣ ተፍነኽነኽቲ፣ ካብ ንኣምላኽ ምፍቃርሲ የዕዚዞም ተድላ ዝፈትዉ። እዚኣ ደልያ ዘለኹ። እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ ኢሉ። እዞም ሰባት ናይ ኣምልኾ መልክዕ ኣለዎም፣ ነቲ ሓይሊ ኣምላኽ ግን ክሒዶሞ እዮም። ዘገርሙ ሰባት እዮም። ኣብዚ የሱስ ብብኤል ዘቡል በቲ ሓለቃ ኣጋንንቲ ዘውፅኦም ክብሉ ከለዉ ክልተ መልእኽቲ እዮም እዞም ጸላእቲ የሱስ ዘመሓላልፉ ዘለዉ። ጽቡቅ ገይሩ ክርድኣና ኣለዎ። እቲ ቀዳማይ የሱስ ምስ እግዚኣብሔር ኣቦ ዘይኮነስ ሕብረቱ ብቐጥታ ምስቲ ሓለቃ ኣጋንንቲ ዝኾነ ሰይጣን እዩ ዝብል መልእኽቲ እዩ ዘለዎ፣ እቲ ቀዳማይ መልእኽቶም። እቲ ካልኣይ ድማ እቲ ኩሉ ዝገብሮ ተኣምራት ካብ ኣምላኽ ዘይኮነስ በቲ ሓለቃ ኣጋንንቲ እዩ ዝብል መልእኽቲ እዩ ዘለዎም እዞም ሰባት እዚኣቶም። ብብኤል ዘቡል እዩ ዘውፅእ ክብሉ ከለዉ ነዚኦም ዝብሉ ዘለዉ። እዚ ኣዝዩ ሓደገኛ ኣዘራርባ እዩ ቅዱሳን። እዚ ብቐጥታ ዘፍርደካ፣ ምሕረት ዘየውህበካ፣ ፍርዲ ከም ትቕበል ዝገብር እዩ። ኣለኹም ዶ ምሳይ? እዚ እዞም ጸሓፍትን ፈሪሳውያን ዝተዛረብዎ ዘረባ፣ ሓደገኛ ዘረባ፣ እዚ ብቐጥታ ዘፍርደካ፣ ምሕረት ዘየውህበካ፣ ፍርዲ ከም ትቕበል ዝገብር እዩ። ምኽንያቱም ኣብዚ ንየሱስ ጥራይ ዘይኮነስ ነቲ ኣብኡ ኮይኑ ዝዓዪ ዘሎ ቅዱስ መንፈስ ይጻረፉ ስለ ዘለዉ ማለት እዩ። ንየሱስ ጥራይ ኣይኮኑን ዝጸርፉ ዘለዉ። ንየሱስ ጥራይ ኣይኮነን ምስ ሉሲፈር ዘራኽብዎ ዘለዉ። ነቲ ኣብ ውሽጡ ኮይኑ ዝዓዪ ዘሎ መንፈስ እንኮላ እዮም ዝጸርፉ ዘለዉ። የሱስ ኣብ ማርቆስ 3 ካብ 28 ክሳብ 29 እንታይ ኢሉ? ንደቂ ሰብ ኩሉ ሓጢኣት ዝጸርፍ ዘበለ ጸርፍን ክሕደገሉ እዩ። እቲ ንመንፈስ ቅዱስ ዝጸርፍ ግና ሓጢኣቱ ንዘለኣለም ይኹንኖ እምበር ንዘለኣለም ሕድገት ከም ዘይረክብ ብሓቂ እብለኩም ኣለኹ ኢሉ። እቶም ብብኤል ዘቡል በቲ ሓለቃ ኣጋንንቲ ዘውፅእ ዝበሉ ኩላቶም ነቲ ኣብ የሱስ ውሽጢ ኮይኑ ዝዓዪ ዘሎ መንፈስ ቅዱስ እዮም ጸሪፎም ዘለዉ። ንመንፈስ ቅዱስ ተጻረፈ ድማ ሓጢኣቱ ንዘለኣለም፣ እቲ ሓጢኣቱ ከም ዝኹንኖን ንዘለኣለም ሕድገት ከም ዘይረክብ እዚ ክነንቦ ዝጸናሕና ቃል ይነግረና ኣሎ። ካብዚ ከምዚ የድሕነና። ምናልባት ከመይ ኢሎም እዮም ንመንፈስ ቅዱስ ጸሪፎም ትብሉ ክትሕልዉ ትኽእሉ ኢኹም። ንየሱስ እንታይ እዮም ኢሎሞ? ገሊኦም ግና ነጋንንቲ ብብኤል ዘቡል በቲ ሓለቃ ኣጋንንቲ ዘውፅኦም ዘሎ በሉ ይብለና። እዚ ክብሉ ከሎ እንታይ እዮም ዝብሉ ዘለዉ? ኣብ ውሽጢ ኢየሱስ ኮይኑ ዝዓዪ ዘሎ መንፈስ ኣምላኽ ዘይኮነስ በቲ ኣብኡ ሓዲሩ ዘሎ ሓለቃ ኣጋንንቲ እዮም ዝብሉ ዘለዉ። እዚ ማለት ከኣ ሙሉእ ብሙሉእ ስራሕ መንፈስ ቅዱስ ምኽሓድን ነቲ ናይ እግዚኣብሔር መንፈስ ናይ እግዚኣብሔር መንፈስ ኣይኮነን ምባልን እዩ። እዞም ሰባት ነቲ ቅዱስ ናይ እግዚኣብሔር መንፈስ እዮም፣ ናይ እግዚኣብሔር መንፈስ ኣይኮነን፣ ናይ ኣጋንንቲ እዮም ዝብሉ ዘለዉ። ስለዚ ነቲ መንፈስ ቅዱስ ሰርሖ ስራሕ ጥራይ ዘይኮነስ ነቲ ኣብ ኢየሱስ ኮይኑ ዝዓዪ ዘሎ ቅዱስ መንፈስ እዮም ዝጻረፉ ዘለዉ። እዚ ድማ ከምቲ ቃል ኣምላኽ ዝነግረና ይቕረ ዘይበሃለሉ ሓጢኣት እዩ። ካብዚ እንታይ ኢና ንመሃር? እቲ ስራሕ ኣጋንንቲ ክፈርስ ከሎ ዘይሕጎስ ሰባት፣ ዘይሕጎስ ሰባት ክናገፉ፣ ክፍወሱ፣ ናብ መንግስቲ ኣምላክ ክሕወሱ ከለዉ ዘይሕጎስ ሰባት ብፍላጥ ይኹን ብዘይፍላጥ ምስ ኣጋንንቲ እዩ ዝሓብር ዘሎ። ኣንቶይ ፊሊ ሓወይ ነዚ ጠቒስዎ ሓሊፉ ኣሎ። ሰሚዕኹም ኣለኹ፣ ደጊመ ክዛረቦ እየ። እዚ ክፍሊ እዚ እንታይ እዩ ዝምህረና መሲልኩም? ስራሕ ኣጋንንቲ ክፈርስ ከሎ ዘይሕጎስ ሰብ፣ ሰባት ክናገፉ፣ ሰባት ክፍወሱ፣ ሰባት ናብ መንግስቲ ኣምላክ ክሕወሱ ከለዉ ዘይሕጎስ ሰብ ብፍላጥ ይኹን ብዘይፍላጥ ምስ ኣጋንንቲ እዩ ዝሓብር ዘሎ። ኣብዚ ሓደ ብኣጋንንቲ ዝሳቐይ ዝነበረ ሰብ ብጎይታ የሱስ ነጻ ክወጽእ ከሎ ኢና ንርኢ ዘለና። ማንም ሰብ ብዛዕባ እቲ ኣብ ማእኸሎም ዝተገብረ ነገር ኮነ በቲ ኣብቲ ኣባስ ጋኔን ሓዲርዎ ዝነበረ ሰብ ዝኾነ ነገር ንጎይታ ዘመስግን፣ ንጎይታ ክብሪ ዘምጽእ ሰብ ኣይንርኢን ኢና። ማንም ሰብ ንጎይታ ክብሪ ከምጽእ ኣይረኣናን ኣብዚ። እቶም ዝተገረሙ ካብ ምግራም ኣይሓለፉን። እቶም ካልኦት ከኣ ካብ ስራሕ ኣምላኽ ምቅላልን ምጽራፍን ኣይሓለፉን። እንተ ብምርዳእ ወይ ብዘይምርዳእ እዞም ሰባት ማሕበሮም ምስ ኣጋንንቲ ዝገበሩ ሰባት እዮም። ኣብዛ እንነብረላ ዓለም ክልተ መንግስቲ ጥራይ እየን ዘለዋ። ናይ እግዚኣብሔር መንግስቲ፣ ናይ ሰይጣን መንግስቲ። ሰባት ካብዘን ክልተ ወጻኢ ክኾኑ ኣይክእሉን እዮም። ወይ ኣብታ ሰዓሪት ዘለዓለማዊት ዝኾነት መንግስቲ እዮም ዘለዉ፣ ወይ ድማ ኣብታ ብናይ ጸልማት ገዛእቲ ትመሓደር ናይ ሰይጣን መንግስቲ እዮም ዘለዉ። ስለዚ ምስ ጎይታ ብኹሉ ነገር ዘይንውግን ምስ ጎይታ የለናን ማለት እዩ። ንፍተዎ ንጽላዓዮ፣ እቲ ሓቂ ከምኡ እዩ። እዞም ሰባት ነቲ ብየሱስ ዝተገብረ ነገር ካብ እግዚኣብሔር ኣይኮነን ክብሉ ከለዉ ምስ መን ወጊኖም ከም ዘለዉ ብግልጺ ዘርእየና ኣይኮነን ድዩ? ሎሚ ነፍሲ ወከፍና ወገን ጎይታ ክንከውን፣ ምስ ጎይታ ብኹሉ ክንውግን ጎይታ ይርድኣና። እዚ ክፍሊ እዚ ነዚ ነገር እዩ ዝምህረና። ክብሪ ንጎይታ ይኹን። ሉቃስ 11:16፣ ካልኦት ከኣ ክፍትንዎ ካብኡ ትእምርቲ ካብ ሰማይ ይደልዩ ነበረ ይብለና። ኣቱም ሰባት ቅዱሳነይ፣ መንፈሳዊ የዒንቱ ዘይተኸፍተ ሰብ ብሓቂ ዕውር እዩ። እዞም ሰባት ኣብ ቅድሚ የዒንቶም ዝኾነን ዝተፈጸመን ነገር እንዳሓለወ፣ እንደገና ሓጢኣቶም ከብዝሑ፣ እንደገና ክፍትንዎ ከኣ ካልኦት ናብኡ ክመጹ ከሎ ኢና ኣብዚ ንርኢ። እቲ ኣብ ቅድሚ ኣዒንቶም ዝተፈጸመ ዝኾነ ነገር ባዕላቶም መሰኻኽር ክኾነሉ ዝኽእል ነገር ገይሩ ክነሱስ፣ እቲ ዝረኣይዎ ነገር ግን ፈጺሙ ክልውጦም ኣይከኣለን። እኳ ደኣ መመሊሱ ኣብ ልዕሊ ክፍኣቶም ክፍኣት እናወሰኹ ክኸዱ ከለዉ ኢና ኣብዚ ክፍሊ ንርኢ ዘለና። ኣብዚ እንታይ ኣስተብሂልካ እንድሕር ኢልኩምኒ ቅዱሳነይ፣ እንታይ ኣስተብሂለ? ዲያብሎስ መልክዑ እንዳቀያየረ ኣብ መንገዲ የሱስ ደው ክብል ከሎ እዩ ኣስተውዒለ ቅዱሳነይ። መጀመርታ በቶም ነጋንንቲ ብብኤልዘቡል እዩ ዘውፅኦም ብዝብሉ ሰባት ክግለጽ ከሎ ርእየዮ። ሕጂ ኸኣ በዞም ንኽድሕኑ ወይ ንኽኣምኑ ዘይኮነስ ኮነ ኢሎም ክፍትኑ ኢሎም ብዝመጹ ትእምርቲ ካብ ሰማይ ንደሊ ኢና ብዝብሉ ጉጅለ ክግለጽ ከሎ ኢና ንርኢ ዘለና። ጎይታ ግን ምስ መን ገጢሙ ከም ዘሎ ስለ ዝፈለጠ፣ ንሓሳብ ዳቢሎስ ድማ ስለ ዘይስሕቶ፣ ንኹሉ ዘረብኦምን ንሕቶኦምን ጠቕሊሉ ክምልሰሎም ከሎ ኢና ንርኢ። ክብሪ ንጎይታ ይኹን። ካብ 17 ክሳብ 23 ዘሎ ሓሳብ ድማ ብሓንሳብ ዝኸይድ እዩ። መጀመርታ ኣብ 17 ከንብብ እየ። ንሱ ድማ ሓሳቦም ፈሊጡ በሎም፣ ንሓድሕዶም እተፈላለየት ዘበለት መንግስቲ ትጠፍእ፣ ቤት ድማ ንርእሳ እንተተፈላለየት ትወድቕ እያ ኢሉ። ነቲ የሱስ ዝገብሮ ተኣምራት ዘይምእማንን ዘይምቕባልን ሓደ ነገር እዩ ቅዱሳነይ። ነቲ የሱስ ክርስቶስ ዝገበሮ ተኣምራት ርኢኻ ዘይምእማንን ዘይምቕባልን ሓደ ነገር እዩ። እቲ ካልእ ተወሳኽቲ ነገራት ምዝራብን ምግባርን እንታይ ኣምጽኦ? እዞም ሰባት ዝገደደ ፍርዲ እዮም ኣብ ልዕሊኦም ዝጽውዑ ዘለዉ። ቃል ኣምላኽ ኣብ ቀዳማይ ሳሙኤል 2:10 ከምዚ ዝብል ቃል ኣሎ። እቶም ንእግዚኣብሔር ዝጻረሩ ስብርብር ይብሉ ኢሉ። ሰሚዕኹም ኣለኹም? እቶም ንእግዚኣብሔር ዝጻረሩ ስብርብር ይብሉ። ኣብ ሰማይ ኮይኑ ኣብ ልዕሊኦም የንጎድጉድ። እግዚኣብሔር ንወሰናት ምድሪ ይፈርድ፣ ንንጉስ ድማ ሓይሊ ይህቦ፣ ንቐርኒ መሲሑ ኸኣ ልዕል የብሎ ዝብል ቃል ኣሎ። ኣሜን ኣሜን። እዞም ሰባት ንመን እዮም ዝጻረሩ ዘለዉ እንድሕር ኢልና፣ ንእግዚኣብሔር እዮም ዝጻረሩ ዘለዉ። ነቲ ናይ እግዚኣብሔር ቅቡእ ዝኾነ ነቲ መሲሕ እዮም ዝጻረሩ ዘለዉ። ከምዚ ነዚ ቃል ነንብቦ ዘለና፣ እቶም ንእግዚኣብሔር ዝጻረሩ ድማ ክሰባበሩ እዮም። እግዚኣብሔር ነፍሲ ወከፍና ምስትውዓልና ይኽፈቶ። ኣሜን፣ ኣሜን። እግዚኣብሔር ሎም መዓልቲ ንነፍሲ ወከፍና ምስትውዓልና ይኽፈቶ። ምስ መን ንጻረር ኣለና ክንፈልጥ። ምስ እግዚኣብሔር ክንሰማማዕ ይደግፈና። ምስ እግዚኣብሔር እንውገን ሰባት ይግበረና። ንሱ ድማ ሓሳቦም ፈሊጡ ይብለና። የሱስ ናበይ ገጾም ይኸዱ ከም ዘለዉ ስለ ዝፈለጠ፣ ነቲ ዘበገስዎ ሰይጣናዊ ሓሳብ ንምውቃዕን ኣጀንድኦምን ንምፍራስ የሱስ መልሲ ክህብ ከሎ ኢና ኣብዚ ንርኢ ዘለና። የሱስ ኣብዚ ኣገደስቲ ዝኾኑ ነጥብታት እናልዓለ ምላሽ ክህብ ከሎ ኢና ነንብብ ማለት እዩ። እታ ቀዳመይቲ የሱስ ከም ግብረ መልሲ ዝተጠቀመላ ነጥቢ እንታይ እያ ትብል? ንሓድሕዳ እተፈላለየ ዘበለት መንግስቲ ትጠፍእ፣ ቤት ድማ ንርእሳ እንተተፈላለየት ትወድቕ እያ ዝብል እዩ። እዛ ከም ቀዳመይቲ ከም ግብረ መልሲ ዝተጠቀመላ እዩ። ኣብዚ የሱስ ብሓደ ቃል ንኽልተ ነገር እዩ ዝወቅዕ ዘሎ ቅዱሳነይ። እታ ቀዳመይቲ መልእኽቲ እንታይ ዝብል እዩ? ናይ ሰይጣን ሓይሉ ሓድነቱ እዩ ዝብል እዩ። ኣጋንንቲ ብሓደ ኮይኖም እዮም ንሓደ ዕላማ ብሓደ ዝዓዩ ዝብል መልእኽቲ ዝሓዘ እዩ የሱስ ክርስቶስ ዝዛረብ ዘሎ። እቲ ካልኣይ መልእኽቲ ድማ ኣጋንንቲ ኣብ ንሓድሕዶም ሓድነት እንተዘይህልዎም ነይሩ መንግስቱ ኣይመሓለወትን ነይራ። ምኽንያቱም ንሓድሕዶም ዝተፈላለዩ እንተ ዝኾኑ ነይሮም ምጠፍኡ ነይሮም፣ መንግስቶም ወዲቓ መሓለወት ዝብል መልእኽቲ እዩ እዚ የሱስ ክርስቶስ ኣብ ቁጽሪ 17 ዝተዛረቦ። ብሓጺሩ ጎይታ እንታይ እዩ ዝብል ዘሎ? ምፍልላይ ኣብ ዘለዎ ሓድነት ዝበሃል የለን። ስምዑ ቅዱሳን፣ ምፍልላይ ኣብ ዘለዎ ሓድነት ዝበሃል የለን። ሓድነት እንተዘየሎ ድማ ብሓደ ኮይንካ ምስራሕ የለን ማለት እዩ። ብሓደ ኮይንካ እንተዘይሰሪሕካ ድማ ውጽኢት ዝበሃል የለን እዩ ዝብል ዘሎ። እዚ ንዓና እውን ይምልከተና እዩ። ኣብዚ ዘመን ዘላ ቤተ ክርስቲያን እቲ ዓቢ ውድቀታ እምበኣር እዚ እዩ። ቃል ኣምላኽ ሓደ ኢኹም፣ ብሓደ መንፈስ ተሓቲምኩም ኢኹም፣ ሓደ ጥምቀት ተጠሚቕኩም ኢኹም እናበለና፣ ቃል ኣምላኽ ኣካል ክርስቶስ ከም ዝኾንና እንዳነገረና፣ ብሓደ ሓቢርና ክንሰርሕ ኣዝዩ ከጸግመና ከሎ ዘሕዝን እዩ። ሓደ መንፈስ ካብ ሰቲና እናበልና፣ ብሓደ ጥምቀት ተጠሚቕና ኢና እናበልና፣ እነምልኾ ሓደ ኢየሱስ እዩ እናበልና ከለና፣ ብሓንሳብ ኮይንካ ምስራሕ ከጸግመና ከሎ፣ እዚ ነገር እዚ ክንርኢ ከለና ኣዝዩ ዘሕዝን እዩ። ኣብ ሓደ ቤተክርስትያን እናተገልገልካ፣ ኣብ መንጎ ኣሕዋትን ኣሓትን፣ ኣብ መንጎ እቲ መራሕን እቶም ህዝቢ ምፍልላይ ኣዚዙ ይረአ። እዚ ኸኣ ነቶም ብሓደ ኮይኖም ንጥፍኣትና ዝዓዩ ኣጋንንቲ ከም ድላዮም ኣብ ቤትና ይኹን ኣብ ማሕበር ኣምላኽ ድሌቶም ክገብሩ ዕድል ሂቦም ይርከብ። እዚ ቅዱሳን፣ ሰይጣን ስለምንታይ ኣብ ቤተክርስትያናት ይጭፍር ኣሎ፣ ይስዕስዕ ኣሎ እንድሕር ኢልና፣ ምፍልላይና ስለ ዝረኣየ እዩ። ኣብ መንጎና ሕብረት ስለ ዘየሎ እዩ፣ ሓድነት ስለ ዘየሎ እዩ፣ ኢድ ንኢድ ስለ ዘይተተሓሓዝና እዩ። ኣብ መንጎይን ኣብ መንጎ ዮርሳን ፈኻኽ ስለ ዘሎ እዩ፣ ሓጓፍ ስለ ዘሎ እዩ። ቅዱሳን፣ ሎሚ ንጉርሓሉ፣ ኢየሱስ ክርስቶስ ጎይታ እዩ። ኣሜን። ንሰይጣን ክንጎርሓሉ እዩ ጎይታ ዝጽውዓና ዘሎ ሎሚ። ኣብ ሓድነት እዩ ሓይሊ ዘሎ። ኣሜን። ናይ ሰይጣን ሓይሉ ሓድነቱ እዩ። ንሕና ብሓደ መንፈስ ተሓተምና፣ ሓደ መንፈስ ተቐበልና፣ ሓደ ጥምቀት ዝተጠመቕና ኣካል ዝኾንና ደቂ ጎይታ ብሓደ ኮይና ተሰማሚዕና ክንስጉም እንተዘይክኢልና ኣብ ንበጽሖ የብልናን። ሓድነት እንታይ እዩ ዝገብር መሲልኩም? ሓድነት ንሰይጣን ባይታ እዩ ዘስዕኖ። ክደግሞ እየ፣ ሓድነት ንሰይጣን ባይታ እዩ ዘስዕኖ። ስለዚ ናይ ግድን ናብ ሓድነት ክንመጽእ ኣሎና። ኣሜን። ብሓንሳብ ኮይንና ክንሰርሕ ኣሎና። ብሓንሳብ ኮይንና ስራሕ ኣምላኽ ክንሰርሕ ኣሎና። እዚ ምስ እንገብር ሰይጣን ኣብ ማእኸልና ቦታ ይስእን ማለት እዩ። ሎሚ ጎይታ የዒንትና ይክፈቶ። ኣሜን። ሓዋርያት ብሓደ ልቢ፣ ብሓደ ሓሳብ ኮይኖም ይጽልዩ፣ ብሓደ ኮይኖም መኣዲ ይቆርሱ፣ ብሓደ ኮይኖም ድማ ዕዮ ኣምላኽ ይዓዩ ነይሮም። ኣብ መንጎኦም ምፍልላይ ስለ ዘይነበረ፣ ኣብ ማእኸሎም ሓሳብ ሰይጣን ክዓዪ ኮነ ክሰርሕ ፍጹም ኣይክእልን ነይሩ። ሓድነት ኣዝዩ ኣገዳሲ እዩ። የሱስ ብዛዕባ ኣጋንንቲ ክዛረብ ከሎ እንታይ ኢሉ? ንሓድሕዳ እተፈላለየት መንግስቲ ትጠፍእ፣ ንርእሳ እተፈላለየት ቤት ድማ ትወድቕ ኢሉ። ናይ የሱስ መልእኽቲ ኣብዚ እንታይ እዩ? ክንድዚ ኣብ ልዕሊ ደቂ ሰባት ክስልጥኑ ዘኽኣሎም ነገር ሓደ ናቶም ሓድነት ክኸውን ከሎ፣ እቲ ካልእ ድማ እቲ ኣብ መንጎ ደቂ ጎይታ ዘሎ ፍልልይ እዩ። ሓደ ኮይንካ ዘይምስራሕ እዩ። ሰሚዕኹም ኣለኹም? እዛ ሰንተንስ ክደግማ እየ። ጽቡቅ ጌርና ኣይሰማዕናየን። ናይ የሱስ ክርስቶስ ናይ ሎሚ መልእኽቱ እዚ እዩ። ኣጋንንቲ ክንድዚ ኣብ ልዕሊ ደቂ ሰባት ክስልጥኑ ዘኽኣሎም ነገር ሓደ ናቶም ሓድነት ክኸውን ከሎ፣ ብሓደ ኮይንካ ምስራሕ ክኸውን ከሎ፣ እቲ ካልእ ድማ እቲ ኣብ መንጎ ደቂ ጎይታ ዘሎ ፍልልይ ሓደ ኮይንካ ዘይምስራሕ እዩ ንሰይጣን ዕድል ባይታ ማዕጾ ከፊትሉ ዘሎ። ኣሜን። ሎሚ ንዕጸወሉ። ኣሜን። In the mighty name of Jesus ሎሚ ይተዓጾ። ኣሜን። ክብሪ ንጎይታ ይኹን። ሎሚ ጸላኢ ዝጥቀመሎም መሳርሒታት ኣጽዋሩ ኩሉ ይገፈፍ በኢየሱስ ክርስቶስ ስም። ኣነ ንስኻትኩምን ኢና ነዚ ምፍልላይ ክነጽብቦ ንኽእል። ኣነ ንስኻትኩምን ኢና ነዚ ቃል እዚ ዝሰማዕና ኢና። በዚ ቃል እዚ ተተመላሊስና ኣብቲ ዘለናዮ ሕብረት ለውጢ ክነምንጽእ ንኽእል። ኣሜን። የሱስ ክርስቶስ ጎይታ እዩ። ኣብዚ ሲ ኣብ ፓልቶክ ስለምንታይ ውፅኢታዊ ዝኾነ ስራሕ እናሰራሕና ንኸይድ ኣለና? ስለምንታይ ይመስለኩም? ስለምንታይ ይመስለኩም? ኣነን እዮብን ሲ ኣየናይ መዓልቲ ኢና ኖ ኣነ እየ ዝጅምር፣ ኣነ እየ ዝጽሊ፣ ኖ እስኻ ድሕረይ ኢኻ፣ ኣነ ቅድሜኻ እየ ዝተባሃልናሉ ግዜ ኣሎ ድዩ? ቅዱሳን ርኢኹም ትፈልጡ? ወይ ንዓኻትኩም ኖ ንስኻትኩም ድሕሬና ኢኹም ትዛረቡ፣ ንሕና ቅድሜኹም ኢና ንዛረብ ኢልና ንፈልጥ? ወይ ንስኻትኩም ኣነ ክቕድም ኣለኒ ኢልኩም ትፈልጡ? ኖ፣ ሓደ ስለ ዝኾንና ናይ ምቅብባል መንፈስ ኣብ ማእኸልና ሰርሕ ስለ ዘሎ ኣብ ማእኸልና ፈውሲ ኣሎ፣ ኣብ ማእኸልና ተኣምራት ኣሎ፣ ኣብ ማእኸልና ምጽንናዕ ኣሎ። ክብሪ ንጎይታ ይኹን። ኣሜን። ነዚ ድማ ሒዝናዮ ናብ ቤትና ክንከይድ ኣሎና። ኣሜን። ኣብ መንጎ ሰብኣይን ሰበይትን ሓድነት ክህሉ ኣለዎ። ሓድነት ኣብ ቤትካ እዩ ዝጅምር። ሰብኣይን ሰበይትን ሓደ ክኾኑ ኣለዎም። ውሉድን ኣቦን ኣደን ደቁን ሓደ ክኾኑ ኣለዎም። ሓድነት ኣብ ቤትካ እዩ ዝጅምር። ደሓር ናብ ቤተ ክርስቲያንና ንኸይድ። ኣሜን። ደሓር ናብቲ ኮሚኒቲና ንኸይድ። ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ኣሜን። እዚ ናይ ሓድነት መንፈስ ይርከበና። ክብሪ ንጎይታ ይኹን። ካብ 18 ክሳብ 23 ከም ዝብል ቃል ኣሎ። ኣነ ነጋንንቲ ብብኤል ዘቡል ከም ዘውፅኦም ካብ እትብሉስ፣ ሰይጣን ንርእሱ እንተተፈላለየ ደኣ እታ መንግስቱ ከመይ ኢላ ትኸውን? ኣነ ነጋንንቲ ብብኤል ዘቡል ዘውፅኦም ካብ ኮንኩስ፣ ደቅኹም ደኣ ብመን የውፅዎም ኣለዉ ኢሉ ሕቶ ከቕርበሎም ኢና ንርኢ ዘለና። ስለዚ ንሳቶም ፈራዶኹም ክኾኑ እዮም። ኣነ ነጋንንቲ በጻብዕ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ኣባኻትኩም በጽሐ ይብለና። ክብሪ ንጎይታ ይኹን። የሱስ ብዛዕባ ኣብ ሓድነት ዘሎ ሚስጥር ድሕሪ ምዝራቡ ቀጺሉ ነቲ ከመሓላልፎ ዝደልዮ መልእኽቲ ምንም ብዘየደናግር መንገዲ ክነግሮም ከሎ ኢና ኣብዚ ንርኢ ዘለና። የሱስ ኣብዚ እንታይ እዩ ዝብል ዘሎ? እንድሕር ዳ ንዓይ ነጋንንቲ ብብኤል ዘቡል ኢኻ ተውፅኦም ትብሉ ኣለኹም፣ እንታይ ኢኹም ትብሉ ዘለኹም? እታ መንግስቲ ሰይጣን ሓድነት ከም ዘይብላ ኢኹም ትዛረቡ ዘለኹም። እሞ ከምኡ እንድሕሪ ትብሉ ኣለኹም፣ እንታይ ኢኹም ትብሉ ዘለኹም? እታ መንግስቲ ዝተፈላለየት ኢኹም ትብሉ ዘለኹም። እንድሕር ከምኡ ትብሉ ኣለኹም ድማ እታ መንግስቱ ከዓ ፍርስቲ እያ ማለት እዩ ዝብሎም ዘሎ። ኣሜን፣ ኣሜን፣ ኣሜን። ንሰይጣን ዘውፅኦ እንድሕር ኮይኑ እዚ ኣብ መንጎ ሰይጣን ንሓድሕዶም ምስማዕ ስለ ዘየሎ፣ ዩኒቲ ኣብ ዘይብሉ ድማ፣ ሕብረት ኣብ ዘይብሉ ድማ ብሓደ ምቋም ስለ ዘየሎ፣ እታ መንግስትስ የላን ማለት ፍርስቲ እያ እዩ ዝብል ዘሎ። ሓይሊ የብላን ማለት እዩ፣ ድኽምቲ እያ ማለት እዩ ዝብሎም ዘሎ። ኣብቲ ምፍልላይ ሓድነት የለን። ኣብቲ ምፍልላይ ዘሎ ውድቀት እዩ ዘሎ። እንድሕር ከምቲ ንስኻትኩም ትብልዎ ኮይኑ እሞ ኣነ ብብኤል ዘቡል ንኣጋንንቲ ዘውፅኦም እንተ ኣለኹ፣ እታ ናይ ሰይጣን መንግስቲ ክትቀውም ኣይከኣላን እዩ። እታ መንግስቲ ፈጺማ ትጠፍእ እዩ ዝብሎም ዘሎ። ንዓይሲ ሕራይ ብብኤል ዘቡል እዩ ነጋንንቲ ዘውፅኦም ኢልኩምኒ። እቶም ኣብ ቅድሚ ኣዒንትኹም ዝዓበዩ ዘዕበኹሞም ደቅኹም ከ ብምንታይ የውፅዎም ኣለዉ ኢሉ ክሓቶም ከሎ ድማ ንርኢ። ስለዚ እቲ ዘረባኹም ከንቱ እዩ፣ ምንም ዘየእምን እዩ። እቶም ደቅኹም ግና ስለቲ ዘረባኹም ፈረድትኹም ክኾኑ እዮም ኢሉ ነቶም ንስርሑ ዕንቅፋት ክኾኑ ዝመፁን ነቶም በቲ ናይ ጸሓፍቲ ዘረባ ዝተደናገሩ፣ ናይ ምጥርጣር መንፈስ ኣብ ውሽጦም ዝተዘርአ ሰባት ብሓደ ገይሩ መልሲ ክምልሰሎም ከሎ ኢና ንርኢ ዘለና። ኣብ ቁጽሪ 20 ኢየሱስ እንታይ ኢሉ? ኣነ ነጋንንቲ በጻብዕ ኣምላኽ ዘውጽኦም ካብ ኮንኩ ግና መንግስቲ ኣምላኽ ኣባኻትኩም እንታይ ገበረት ኢሉ? በጽሐት ኢሉ። ክብሪ ንጎይታ ይኹን። ኢየሱስ ኣብዚ እንታይ እዩ ዝብል ዘሎ? ነቲ ንዘመናት ገዛኢ ዝነበረ ናይ ጸልማት መንግስቲ ንዕኡ እትግልብጥ ካብ ሰማይ ዝኾነት መንግስቲ ኣብ ማእኸልኩም ተገሊጻ ኣላ እዩ ዝብል ዘሎ። ክብሪ ንጎይታ ይኹን። ኣሜን ኣሜን። መንግስቲ ኣምላኽ ኣባኻትኩም በጽሐት ማለት እታ ሰዓሪት ዝኾነት፣ እታ ዘለዓለማዊት ዝኾነት ሰማያዊት መንግስቲ ኣብ ማእኸልኩም ተገሊጻ ኣላ ማለት እዩ። ክብሪ ንጎይታ ይኹን። እዚ ኣብ ማእኸልኩም ተገሊጹ እትርእይዎ ዘለኹም መንግስቲ ነታ በቲ ሓለቓ ኣጋንንቲ ትምራሕ ናይ ሰይጣን መንግስቲ ትጭፍልቕ መንግስቲ እያ እዩ ዝብሎም ዘሎ። ክብሪ ንጎይታ ይኹን። እዛ ኣባኻትኩም በጺሓ ዘላ መንግስቲ ነቲ ኣብ ትሕቲ ናይ ሰይጣን ግዝኣት ተገቢቱ ዘሎ ኩሉ፣ ተኣሲሩ ዘሎ ኩሉ እተልቅቕ፣ ንኩሉ ስርሑ ድማ እተፈራርስ መንግስቲ እያ። ንዘመናት ብዘይ ገለ ጸገም ዝንቀሳቐስ ዝነበረ ስርሑ ደው ዘብል፣ ምንቅስቓሱ እትዓግት መንግስቲ እያ እዩ ዝብል ዘሎ። ኣሜን ኣሜን። ኣነ ንስኻትኩምን እኮ ነቲ ከም ድላዩ ፍንጭራዕ ዝብል ዝነበረ ኣጋንንቲ ስርሑ ደው ክነብል ዝተመዘዝና ምዙዛት ኢና፣ ሕሩያት ኢና። ኣሜን ኣሜን። የሱስ ክርስቶስ ጎይታ። እዛ መንግስቲ እዚኣ እዩ ዝብሎም ዘሎ። ንሕና ኸዓ ደቂ እዚኣ መንግስቲ ኢና። ኣሜን ኣሜን። እስኪ ደቂ እዛ መንግስቲ ዝኾንኩም ኣሜን በሉ። ደቂ እዛ ሰዓሪት ዝኾነት መንግስቲ፣ ደቂ እዛ እዚኣ ነዚ ጨቋኒ መንግስቲ ትግልብጥ መንግስቲ፣ ደቂ እዛ መንግስቲ ዝኾንኩም ኣሜን። ንሕና ደቂ እዛ መንግስቲ ኢና። ስራሕና ኸዓ ከምቲ ኢየሱስን ደቀ መዛሙርቱን ስራሕ ዲያብሎስ ምፍራስን መንግስቲ ኣምላኽ ምስፋሕን እዩ። ኣሜን። ክንርስዖ የብልናን ስራሕና። ስራሕና እንታይ እዩ? ስራሕ ዲያብሎስ ምፍራስን መንግስቲ ኣምላኽ ምስፋሕን እዩ። ንዘመናት ባይታ ረኺቡ ከም ድላዩ ክዓዪ ዝጸንሐ ሰይጣን ስርሑ ምፍራስ፣ ንመንግስቱ ኸዓ ምንዋጽ እዩ ስራሕና። ክብሪ ንጎይታ ይኹን። That's what we doing። ነዚ ኢና ኸዓ ተጸዊዕና፣ ንዑ ኢና ኸዓ ንገብር ዘለና። ኣሜን። ተራ ስራሕ ኣይኮነን ዘለና። ክብሪ ንጎይታ ይኹን። የሱስ ኣብ ቁጽሪ 21 ክሳዕ 23 ከምዚ ኢሉ፣ እቲ ሓያል ሰብ ኣጽዋሩ ሒዙ ገዛኡ እንተሓለወ ብዘሎ ጥሪቱ ደሓን ይኸውን ኢሉ። ካብኡ ዝሕይል መጺኡ እንተሰዓሮ ግና ነቲ ዝእመኖ ዝነበረ ኣጽዋር ይገፎ፣ ነቲ ዝበዝበዞ እውን ይማቐሎ። ምሳይ ዘይኮነ ንሱ መቐናቕንተይ እዩ፣ ምሳይ ዘይእክብ ድማ ይዘሩ ኢሉ። የሱስ ነዚ መብራህርሂ ክህብ ዝተገደደሉ ቀንዲ ምኽንያት ስለምንታይ እዩ? እቶም ሰባት ንየሱስ በቲ ሓለቓ ኣጋንንቲ ገይሩ እዩ ዘውፅኦም ስለ ዝበሉ እዩ እዚ ኩሉ የሱስ ክርስቶስ ዝዛረብ ዘሎ። እዚ ክብሉ ከለዉ እንታይ እዮም ዝብሉ ዘለዉ? እቶም የሱስ ኣዚዝዎም ዝወፁ ኣጋንንትሲ ካብኦም ዝሕይል ወይ ሓለቕኦም ዝኾነ ይእዝዞም ስለ ዘሎ እዮም ዝወፁ ዘለዉ እዮም ዝብሉ ማለቶም እዩ። የሱስ ከዓ ነዚ እዩ ኣብ ቁፅሪ 21 ክሳዕ 23 ነዚ ሓሳብ እዩ መልሲ ዝህበሉ ዘሎ። የሱስ ኣብዚ ሓደ ኣገዳሲ ነገር ይዛረብ ኣሎ። ንሱ ከዓ እንታይ እዩ? እቲ ሓያል ተዓሲሩ ስለ ዘሎ እዩ ንሱ ኮነ እቲ ንሱ ሰፊርዎ ዘሎ ቤት ዝብዝበዝ ዘሎ እዩ ዝብሎም ዘሎ። ኣሜን ኣሜን። ማንም ሰብሲ በቃ ኦኬ ውሰዶ ዝረፈኒ እናበለ ብታሕጓስ ንቤቱ ዘዝርፍ የለን። ካብ ቤቱ ስቕ ኢሉ ዝስጎግሲ የለን። ዝሕይል ሓያል ስለ ዝመጾ እዩ። ኣዴታትና እንታይ ይብሉ? ኣሸግር ክተብለን ኮለኻ፣ ክትሕይለን ኮለኻ እንታይ ይብላ? ዝወደይ ሓያል ዳ ፍጠረልካ፣ ኣነ ዳ እንታይ ዓቕሚ ኣለኒ? ሓያል ይፍጠረልካ ብሎ። ልዕሌኻ ሓያል ኣሎ ማለተኒ ኣይኮነ እንዲ? ንሓያል ሓያል ኣለዎ ማለት እዩ። የሱስ ኣብዚ ሓደ ኣገዳሲ ነገር እዩ ዝዛረብ ዘሎ። እቲ ሓያል ኣጽዋሩ ሒዙ ገዝኡ እንተሃለወ ብዘሎ ጥሪቱ ደሓን ይኸውን ኢሉ። ምኽንያቱም ሓይሊ ኣለዎ። ነቲ ናብ ገዝኡ ዝመጽእ ሰብ በቲ ዘለዎ ኣጽዋር ገይሩ ክከላኸል ዞር በል ክብሎስ ይኽእል እዩ። ነገር ግን ካብኡ ዝሕይል መጺኡ እንተሰዓሮ ግና ነቲ ዝእመኖ ዝነበሮ ቀዳማይ እንታይ ገብሮ? ኣጽዋሩ ይገፎ። ክብሪ ንጎይታ ይኹን። እዚ ዘይጸሓፍክዎ ምግላጽ እዩ። ሃሌሉያ። ኣሜን ኣሜን። መጀመርያ እንታይ ገብሮ ኢሉ? ነቲ ዝእመኖ ዝነበረ ኣጽዋር ይገፎ። ኣጽዋር ሰይጣን ስለ ዝተገፈ እዩ። ኣሜን ኣሜን። ኢየሱስ ክርስቶስ ከም ድላዩ ዝብዝብዝ ዘሎ። ክብሪ ንጎይታ ይኹን። ዋላ እኳ እቲ ሓያል ሰብ ኣጽዋሩ ሒዙ ገዝኡ ከይድፈር እንተሓለወ፣ ካብኡ ዝሕይል ክመጾ ከሎ ግን እቲ ዝተኣማመነሉ ኣጽዋሩ ይገፎ። ኣጽዋርካ ተገፊፍካ ማለት እንታይ ማለት እዩ? ተማሪካ ኣለኻ ማለት እዩ። ምሩኽ ድማ ምንም ዓይነት መሰል የብሉን፣ ምንም ዓይነት ዓቕሚ የብሉን። ንቤቱ ድማ ብዘይ ገለ ጸገም ይብዝብዞ ማለት እዩ። ካብቶም ሓይሊ ዘይብሎም ዝበዝበዞ ኩሉ ድማ በቲ ካብኡ ዝሕየል ይሕደግ ማለት እዩ። የሱስ እንታይ እዩ ዝብል ዘሎ? ኣጋንንቲ ፈትዮም ዘይኮነስ ቦታ ዝለቁ ዘለዉ ካብኦም ዝሕይል ሓያል ስለ ዝመጾም እዩ መልእኽቱ። ኣሜን ኣሜን። ስለዚ እቲ ተምልኾ፣ እቲ የሱስ የሱስ ኢልካ ትጽውዖ ሲ ካብቲ ዘጨንቐካን ዘብክየካን ይሕይል እዩ ዝብል ዘሎ ሎም መዓልቲ። ዝተሰዓረ ሰብ ምንም ክገብር ኣይከኣሎን እዩ። እዚ ማለት ፈንጠርጠር ኣይብልን ግን ማለት ኣይኮነን። በዓል ስልጣን የሱስ ኣብዚ ዝብሎም ዘሎ እቲ ጨቋኒ ዲያብሎስ ምንም ከምዘይዓዪ ሓይሉ ተኣሲሩ ስለ ዘሎ እዩ ብዙሓት ሓራ ዝወፁ ዘለዉ። እቶም ሰይጣን ዝኣሰሮም ሰባት ብየሱስ እናተፈትሑ፣ እቲ ኣሲርዎም ዝነበረ ሰይጣን ድማ ካብቲ ንዘመናት ሰፊሩሉ ዝነበረ ቤት ዝባረር ዘሎ። ክብሪ ንጎይታ ይኹን። ፈትዩ ማንም ንቤቱ ዘበዝብዝ የልቦን። የሱስ እንታይ እዩ ዝብሎም ዘሎ? ሰይጣን ፈትዩ ዘይኮነስ ከይፈተወ በፍንጩ እዩ ነቶም ኣሲርዎም ዝነበረ ሰባት ዝለቆም ዘሎ። እቲ ሓራ ዘውፅእ እቲ ሓያል የሱስ ስለ ዝተገልጸ ከይፈተወ ምርጫ ስለ ዘይብሉ እዩ ንትእዛዝ የሱስ ተኣዚዙ ዝተባህሎ ዝገብር ዘሎ። ኣሜን ኣሜን። የሱስ ነቲ ዝጀመሮ ሓሳብ ከጠቓልሎ ከሎ እንታይ ኢልዎም? ምሳይ ዘይኮነ ንሱ መቐናቕንተይ እዩ፣ ምሳይ ዘይእክብ ድማ ይዘሩ ብምባል ምስኡ ክኾኑ፣ ምስኡ ኮይኖም ክእክቡ፣ ካብቲ ጉጉይ መንገዶም ክምለሱ ተዛሪቡ ናብቲ ዝቕጽል ሓሳብ ክሓልፍ ከሎ ኢና ኣብዚ ንርኢ ዘለና። ክብሪ ንጎይታ ይኹን። 24 26 እንታይ ይብለና? ርኹስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻሚ ቦታ ይኸይድ እሞ እንተዘይረኸበ ናብታ ዝወፃእኩላ ቤተይ ደኣ ክምለስ ይብል። ምስ መጸ ድማ ተኾስቲራን ተሰሊማን ትጸንሖ። ሽዑ ንሱ ይኸይድ፣ ካብኡ ዝገዱ ካልኦት ሸውዓተ መናፍስቲ ኸዓ ምስኡ ይማላእ፣ ኣትዮም ኣብኡ ይሰፍሩ። ነቲ ሰብ እቲ ካብ ቀዳማይ ዳሕራይ ይገዶ። ኣይገርመኩምን? እቲ ርኹስ መንፈስ ካብ ሰብ ዝወፅእ ብናይ እግዚኣብሔር ሓይሊ እዩ። ኣሜን ኣሜን። ብስም ኢየሱስ እቲ ርኹስ መንፈስ ምስ ወፀ ክኣትወሉ ክዓርፈሉ ዝኽእል ቦታ ክዓርፈሉ ዝኽእል ቦታ ክደሊ ይኸይድ። ዝዓርፈሉ ቦታ እንተረኺቡ ኣትዩ የዕርፍ ማለት እዩ። እንድሕሪ ግን መዕረፊ ወይ ዝዓርፈሉ ቦታ ዘይረኺቡ ናብታ ዝነበረላ ቦታ ቤት ይምለስ ማለት እዩ። ብዛዕባ እታ ዝነበረላ ዝነበረ ገዛ ውሽጣን ደጊኣን ስለ ዝፈልጣ ተመሊሱ ንምእታው ይመጽእ። ምስ መጸ ድማ እታ ቅድሚ ሕጂ መንበሪኡ ዝነበረት ገዛ ተኾስቲራን ተሰሊማን ትጸንሖ። እዛ ገዛ ዋላ እኳ ትኮስተርን ትሰለምን እምበር እቲ ርኹስ መንፈስ ካብዛ ገዛ ካብ ዝወፅእ ጀሚሩ እታ ገዛ ጥርሓ እያ ዘላ። ርኹስ መንፈስ ምስ ወፀ ናይ ግድን እታ ገዛ ብመንፈስ ቅዱስ ክትምላእ ነይርዋ። እቲ ቀንዲ እቲ ርኹስ መንፈስ ናብዛ ዝነበረ ገዛ ንኽምለስ ድፍረት ዝህቦ ዘሎ ቀንዲ ምኽንያት እታ ገዛ ዋና ስለ ዘይብላ እዩ። ሰሚዕኹም ኣለኹም? ዋና ስለ ዘይብላ እዩ። ማለት እታ ገዛ ጥርሓ ብምህላዋ እዩ። እቲ ርኹስ መንፈስ ካብኡ ዝገዱ ካልኦት ሸውዓተ መናፍስቲ ተማሊኡ ናብታ ገዛ ብዘይ ጸገም ኣትዩ ዝሰፍር። ስለዚ ኸዓ እዩ ነቲ ሰብ እቲ ካብ ቀዳማዩስ ዳሕራዩ ዝገዶ። መጀመርያ ሓደ ርኹስ መንፈስ ነይርዎ። ካብቲ ሓደ ተገላጊለ ኢሉ ንቁሩብ ግዜ ምስ ኣዕረፈ፣ ካብቲ ቀዳማይ ዝገደዱ ሸውዓተ ድማ ተወሲኾም ናብኡ ክኣትዉ ከለዉ፣ ካብቲ ቀዳማዩ እቲ ካልኣይ ዝገደደ ይኸውን። ሓደ ክንዝንግዖ ዘይብልና ዘሎ ነገር እንታይ እዩ? ማዕጾ ናይዛ ቤት ክፉት ስለ ዝኾነትን ኣብ ክንድቲ ዝወፀ ርኹስ መንፈስ ዝተተክአ ብዘይምንባሩ እዮም እቶም ርኹሳት መናፍስ ተመሊሶም ክኣትዉ ክኢሎም እምበር፣ ንሳቶም ካብ ናይ እግዚኣብሔር መንፈስ ስለ ዝበርትዑ ኣይኮነን፣ ወይ ንመንፈስ ቅዱስ ኣውፂኦም ኣይኮኑን ነታ ቤት ተመሊሶም ዝኣትውዋ ዘለዉ። እዚ ክንዝንግዕ የብልናን። ንመንፈስ ቅዱስ ኣውፂኦም ኣይኮኑን ናብዛ ቤት እዚኣ ዝኣትዉ ዘለዉ። ክጅመር ከሎ ጎይታ ንብዙሓት ሰባት እዩ ካብ ኣጋንንቲ ዘናግፎም ነይሩ። ግን እቶም ዘናግፎም ዝፍውሶም ሰባት ግን ተመሊሶም ደድሕሪ ጎይታ ክስዕቡ ኣይንሪኦምን ኢና። እቲ ምንጋፍ ዝረኸበ ተናጊፉ ይኸይድ፣ ከምቲ ናይ ቀደሙ ናብርኡ ይገብር ማለት እዩ። ከምኡ ግን ክኸውን ኣይነበሮን፣ ኣይኮነን ድዩ? ሓደ ሰብ ካብ ርኹሳን መናፍስቲ ምስ ተናገፈ ክገብሮ ዘለዎ ነገር እንታይ እዩ? ሓደ፣ ህይወቱ ንጎይታ ሙሉ ብምሉኡ ምውፋይ ክኸውን ኣለዎ። እቲ ቀዳማይ ክገብሮ ዘለዎ፣ ሓደ ሰብ ካብ ማእሰርቲ ክፍታሕ ከሎ፣ ናጻ ክኸውን ከሎ፣ ካብ ድቕድቕ ጸልማት ምስ ወጸ ክገብሮ ዘለዎ ሙሉ ብምሉኡ ህይወቱ ንጎይታ ከወፊ ክኽእል ኣለዎ። ብኻልኣይ ደረጃ ድማ ንመንፈሱ ቃል ኣምላኽ ምምጋብ፣ ምስ ቅዱሳን ሕብረት ምግባር፣ ብጸሎት ክነቅሕ ኣለዎ። እንተዘይኮይኑስ ተመሊሱ ናብታ ዝነበሮ ህይወት ምምላሱ ዘይተርፎ እዩ። ነዚ ነገር እዚ እንድሕር ዘይገይሩ፣ ተመሊሱ ታጥቦ ጭቃ ከም ዝበሃል፣ ተመሊስካ ተሓጺብካ ናብ ጭቃኻ ከም ዝበሃል፣ ተመሊሱ ናብታ ቀደሙ ዝገደደ እዩ ከማን ዝኸውን። ስለዚ ኣብዛ ቤት እዚኣ እዚ እዩ ኣጋጢሙ ቅዱሳነይ። ጎይታ ካብ እስራት ምስ ፈተሓካ፣ ምስ ፈወሰካ፣ ካብ ኣጋንንቲ ምስ ኣናገፈካ፣ ብድሕሪኡ ዘሎ ውሳኔ ናትካ ጉዳይ እዩ። ሓደ ሰብ ብኣጋንንቲ ምስ ተተሓዘ፣ ተታሒዙ ከሎ ንጎይታ ተቐበል ክትብሎ ኣይትኽእልን ኢኻ። መጀመርያ ክናገፍ ክኽእል ኣለዎ። እቶም ኣጋንንቲ ምስ ወጹ ንጎይታ ክዕድሞ ቀሊል እዩ። ጎይታ ምስ ኣናገፈካ ትውስን፣ ምስ ፈወሰካ ትውስን ማለት እዩ። ብፍላይ ናይ ኣጋንንቲስ ክወጹ ኣለዎም። ወሲንካ ንጎይታ ምስዓብ፣ ህይወትካ ንዕኡ ምውፋይ ናይ ነፍሲ ወከፍና ውሳኔ እዩ። ኣብ መጽሓፍ ቅዱስና ኣብ ብዙሕ ክፍሊ ጎይታ ፈዊስዎም፣ ኣናጊፍዎም፣ ካብ ማእሰርቲ ፈቲሕዎም፣ ካብ ለምጾም ኣንጺሕዎም ክነሱ፣ ተመሊሶም ክብሪ ንጎይታ ዘይሃቡ ቁጽሮም ብዙሓት እዮም። እዞም ሰባት ዋላ እኳ ነቲ ካብ ጎይታ ክቕበልዎ ዝደልይዎ ነገር ተቐቢሎም ይኽዱ እምበር፣ ኣብ ቀጽሪ ጎይታ ስለ ዘየለዉ ህይወቶም ኣብ ሓደጋ እዩ ዘሎ። ሰሚዕኹም ኣለኹም? እዞም ሰባት ዋላ እኳ ይፈወሱ እምበር፣ ዋላ እኳ ይናገፉ እምበር፣ ኣብ ቀጽሪ ጎይታ ስለ ዘየለዉ ህይወቶም ኣብ ዓቢ ናይ ሓደጋ ምልክት እያ ዘላ። ጎይታ ነቶም ናቱ ጥራይ እዩ ሓላፍነት ዝወስድ። እዚ ክንዝንግዕ የብልናን። ካብ ቀጽሪ ናቱ ወጻኢ ዝነብሩ፣ ናብኡ ክመጹ ንዘይደልዩ ሰባት ጎይታ ተሓታቲ ኣይኮነን። ኣብዚ እምበኣር ጎይታ ነዚ እዩ ዝምህረና ዘሎ። እዚ ሰብ እዚ ብናይ ጎይታ ሓይሊ ሓራ ወጺኡ ክነሱስ፣ ሰኣን ንህይወቱ ኢንሹራንስ ምእታው ተመሊሱ ኣብ ሓደጋ ክወድቕ ከሎ ኢና ንርኢ። እዚ ሰብ እዚ ብናይ ጎይታ ሓይሊ ሓራ ወጺኡ ክነሱስ፣ ሰኣን ንህይወቱ ኢንሹራንስ ዝኣቱ ተመሊሱ ኣብ ሓደጋ ክወድቕ ከሎ ኢና ንርኢ። ህይወቱ ንጎይታ ክህብ ነይርዎ። ህይወቱ ንጎይታ ከወፊ ነይርዎ። እግዚኣብሔር ምስትውዓል ይሃበና። ህይወትና ተሓልያ ዘላ ህይወትና ንጎይታ ስለ ዝወፈናያ ጥራሕ እምበር፣ እቲ ቀታሊ ክቐትለና ስለ ዘይፈተነ ኣይኮነን። ደጊመ ክነግረኩም እየ፣ ደጊመ ክዛረቦ እየ ነዚ ዝተዛረብክዎ። ኣነ ንስኻትኩምን ብህይወት ዘለና ወይ ድማ ህይወትና ተሓልያ ዘላ፣ ህይወትና ንጎይታ ስለ ዘወፈየና ጥራይ እምበር፣ እቲ ቀታሊ ክቐትለና ስለ ዘይፈተነ ኣይኮነን። እቲ ሓላዊና ግን ዘይድቅስ ዘይታኸስ ስለ ዝኾነ፣ ኣነን ንስኻትኩምን ክሳዕ ሎሚ ተሓሊና ኣለና። ክብሪ ንጎይታ ይኹን። እቲ ሰራቒ እንትርፎ ክሰርቕ፣ ክሓርድን ክቐትልን ንኻልእ ኣይመጽእን ኢሉ። ሓራዲ ኣሎ ኣብ ደገ ዝጽበ፣ ግን ኣይከኣልን ኣባና። ፈቲኑ እዩ እኮ፣ ይፍትን እዩ ለይትን መዓልትን። ግን እቲ ሓላዊና ዘይታኸስ፣ ሓንሳብ ንህይወትና ምስ ወፈናዮ፣ ንሓዳርና ምስ ወፈናዮ፣ ንደቀና ምስ ወፈናዮ፣ ዘይጠልም ኣምላኽ ስለ ዝኾነ፣ ከም ቃሉ እሙን ስለ ዝኾነ፣ ተሓሊና ንነብር ኣለና። ዳዊት ከምኡ ኢሉ ምሽ፣ ብሩባ ሩባ ድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ከቶ ኣይፈርሕን ኢሉ። ዋይ? ቢኮዝ ጎይታ ምስኡ ስለ ዘሎ። ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓው ኣቢላ፣ ዝጾረትካ ከርስን ዝጠበኻየን ኣጥባትን ብፁዓን እየን በለቶ። ንሱ ግና ብፁዓንሲ እቶም ንቃል ኣምላኽ ዝሰምዕዎን ዝሕልዎን ደኣ እዮም በላ ይብለና። ክብሪ ንጎይታ ይኹን። ጎይታ እንታይ ኢሉ? ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓው ኣቢላ፣ "ዝጾረትካ ከርስን ዝጠበኻየን ኣጥባትን ብፁዓን እየን" በለቶ። ንሱ ግና፣ "ብፁዓንሲ እቶም ንቓል ኣምላኽ ዝሰምዕዎን ዝሕልውዎን ደኣ እዮም" በላ ይብለና። በቲ የሱስ ዝገበሮን በቲ ነቶም ፈሪሳውያን ጸሓፍትን ዝመለሰሎም ኣመላልሳ ዝተሓጎሰት ሰበይቲ ካብ ማእከል እቲ እኩብ ህዝቢ እቶም ተጻረርቲ እናሰምዑ ዓው ኢላ እንታይ ኢላቶ? "ዝጾረትካ ከርስን ዝጠበኻየን ኣጥባትን ብፁዓን እየን" ኢላቶ። ኣደስ ወሊዳ እያ ማለታ እዩ። እግዚኣብሔር ይመስገን። ጎይታ ድማ፣ "ብፁዓንሲ እቶም ንቓል ኣምላኽ ዝሰምዕዎን ዝሕልዎን እዮም" ኢሉ ናብቲ ዝለዓለ ፍልጠት ከእትዋ ከሎ ኢና ንርኢ። ኣሜን። ዝለዓለ ፍልጠት ኣሎ። ኣሜን፣ ኣሜን። ክብሪ ንጎይታ ይኹን። ማርያም ብፅእቲ ክትበሃል ዝገበራ ሓደ ነገር እዩ። ቅዱሳን፣ ስኢልካ ብፅእና የለን። ማርያምሲ ብፅእቲ ክትበሃል ዝገበራ ሓደ ነገር እዩ። ንሱ ኸኣ እንታይ እዩ? እግዚኣብሔር መልኣኹ ልኢኹ ነቲ ብኣኣ ክገብሮ ዝደልዮ ነገር ኣሜን ኢላ ፍቓዳ ንጎይታ ብምሃባ እዩ። ኣሜን። ከም ቃልካ ይኹነለይ ስለ ዝበለትን ነቲ ዝተባህለቶ ነገር ፍቓደኛ ኮይና ብምፍጻማ እያ ብፅእቲ ተባሂላ። ክብሪ ንጎይታ ይኹን። ጎይታ ብፁዓንሲ ንቓል ኣምላኽ ዝሰምዕዎን ዝሕልዎን ክብል ከሎ ስቕ ኢሉ ኣይኮነን። ከምቲ ክብሎ ዝጸናሕኩ፣ ማርያም ንቓል እግዚኣብሔር ምስ ሰምዐት፣ "ኣሜን፣ ንባርያኻ ከም ቃልካ" ምስ በለት እያ ብፅእቲ ተባሂላ። የሱስ እውን ነዚ እዩ መሊሱ ኣስሚሩ ብዛዕባ እዚ ዝዛረብ ዘሎ። እዛ ሰበይቲ ነቲ ዝበለቶ ክትብል ዝገበራ እቲ ዝሰምዓቶን ዝረኣየቶን ነገር እዩ። ስለዚ ጎይታ እንታይ እዩ ዝብላ ዘሎ? ንስኺ እውን ብፅእቲ ክትኮኒ ትኽእሊ ኢኺ። ብፅዕና ንቓሉ ኣብ ምግባር እዩ ዘሎ እዩ ዝብላ ዘሎ። ኣሜን። ክብሪ ንጎይታ ይኹን። ብፅዕናሲ ንቓሉ ኣብ ምግባር፣ ምስማዕ ጥራይ ዘይኮነሲ ንቓሉ ተግባራዊ ምግባር፣ በቲ ቃል ምንባር እዩ ብፁዓን ክትከውን ዝገብረካ። እሞ ንስኺ እውን ብፅእቲ ክትበሃሊ ትኽእሊ ኢኺ እዩ ዝብላ ዘሎ። መጽሓፍ ቅዱስና ኣብ ብዙሕ ቦታታት ብዛዕባ ንቓል ኣምላኽ ምስማዕን ምግባርን ይዛረብ እዩ። እቲ ቀንዲ ኣገዳሲ ነገር ነቲ ዝሰማዕኻዮ ምግባር ወይ በቲ ዝሰማዕኻዮ ምንባር እዩ። ቅዱሳን፣ ንቓል ኣምላኽ ምስማዕ ጥራይ ኣብ ህይወትና ዘምጽኦ ለውጢ የለን። ነቲ ቃል ምስ ገዛእ ርእስና ምስ ነሕብሮ፣ ምስ ንኣምኖን ነቲ ቃል ክነተግብሮ ከለናን ጥራይ እዩ ዝጠቕመና። ኣብ ያዕቆብ 1 ካብ 22 ክሳብ 25 ከምዚ ዝብል ቃል ኣሎ። ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርሕነት እንታይ ግበርዎ? ተቐበልዎ። ገበርቲ ቃል ኩኑ። ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዒ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ ከመይ ምዃኑ ይርስዕ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት፣ ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዒ ግና፣ እዚ ብግብሩ ብፁዕ ክኸውን እዩ። ኣሜን። ኣብ ምግባር እዩ ብፅዕና ዘሎ። ንቓል ኣምላኽ ከምቲ ዝሰማዕኻዮ ጌርካ ምግባር እዩ ብፅዕና። ሓንሳብ ሓንሳብ ንሕናሲ ኣመንቲ ስለ ዝኾንና፣ ሰዓብቲ ክርስቶስ ስለ ዝኾንናሲ፣ ብፁዓን ዝብል ቃል ንዓና ዝምልከተና ኮይኑ እዩ ዝስምዓና። እንድሕር ግን ንሕና ሰማዕቲ ቃል ጥራይ ኮይንና፣ ብቃል ዘይንመላለስ ተኾይንና፣ ብፁዓን ኣይኮንናን። ብፁዓንሲ ነቲ ቃል ዝገብርዎ እዩ። ሰሰሚዕኻ ምኻድ ኣይኮን። ኣሜን፣ እዋይ ዝነበረ ቃል ኢልካ ተመሊስካ ናብቲ ዝነበርካዮ ህይወት ትነብር እንድሕር ኣለኻ፣ ተመሊስካ ለውጢ ዘይብሉ ህይወት ትመርሕ እንድሕር ኣለኻሲ፣ ካብቶም ዘይኣምኑሲ ምንም ዓይነት ፍልልይ የብልካን፣ ወይ ድማ ካብቶም ዘይኣምኑ ምንም ዓይነት ፍልልይ የብለይን። ኣብ ሉቃስ 6:46 እውን ተመሳሳሊ ቃል ኣሎ። ኩላሕና ብዛዕባ ዝሰማዕናዮ ነገር ሓላፍነት ኣሎና። ሓደ ነገር ምስ ሰማዕናዮ ሓደ ፍልጠት ኣብ ህይወትና ተወሲኹ ኣሎ ማለት እዩ። ምስ ፈለጥና ድማ ብዛዕባ እቲ ዝፈለጥናዮ ነገር ተሓተትቲ ንኸውን ማለት እዩ። ቅዱሳን፣ ቀልዲ ከይመስለኩም። ጎይታ ሓደ ምስጢር ምስ ገለጠልና፣ ናብ ሓደ ምርዳእ ምስ ኣብጽሓና፣ ብዛዕባ እቲ ዝፈለጥናዮ ነገር ተሓተትቲ ኢና። ጎይታ እንታይ ኢሉ ኣብ ሉቃስ 6:46ሲ፣ ስለምንታይ ደኣ ጎይታ ጎይታ እዩ ትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱ እውን ኣብ ከውሒ ዝሰረተን ሰብኣይ ዝመስል። ደምሳሲ ውሒዝ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ እተሰረተት ከኣ ምንቕናቓ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ ዝመስል። ውሒዝ ደፍኣ፣ ብኡ ብኡ ወደቐት፣ ኣወዳድቓ እታ ቤት እቲኣ ኸኣ ዓብዪ ኮነ ብለና። ሉቃስ 6 ካብ 46 ክሳብ 49። እግዚኣብሔር ይርድኣና። ሰማዕቲ ቃል ጥራይ ዘይኮንና ኮይንና ከይንተርፍ። ኣሜን። እግዚኣብሔር ይርድኣና ሎም መዓልቲ። እግዚኣብሔር ሎሚ ብቓሉ ገይሩ ከለብመና ፈትዩ ኣሎ። ከምዚ ንቤቱ ኣብ ከውሒ ዝሰረተ ሰብኣይ ክንከውን እዩ ጎይታ ዝደልየና። ስለዚ ሎሚ ካብ ሰማዕቲ ናብ ገበርቲ ቃል ንሰጋገር። ጎይታ የሱስ ብነገር ኩሉ ይባርኩም፣ ጸጉኡ የብዝሓልኩም። ኣእዳውኩም ኣልዕሉ፣ ጸሊና ክንውድእ ኢና። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዮም እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝልወጥ ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝልወጥ ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈታየ ኣነ እኮ ከምዚ ኮንኩ ነይረ። ፍቕርኻ ማሪኹ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ማሪኹ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ካብ ዝበሉኻ ንላዕሊ ፍቕሪ ኢኻ ንስኻ የለን ዝመስል ንዓኻ።